ሰላም፣ ከመይ ቀኒኹም ተኸታተልቲ መደበይ? እምበኣር ሎሚ ድማ ንዓኹም ዝኸውን ትመሃሩሉን ትዘናግዕሉን ብዛዕባ ኣገዳሲ ዝኾነ ጥዕናዊ ጉዳይ ናባኹም የብሎ ኣለኹ እሞ ክትከታተልዎን ክትመሃሩሉን ብኽብሪ ይዕድመኩም። ብቕዓት ኣእምሮናን ናይ ምስትውዓል ዓቕምና ዝውስኹን ከምኡ ድማ ናይ ሓንጎልና ነርቭታት ካብ ምጉዳእ ዝከላኸሉ 10 መግብታትን መስተታትን ክሕብረኩም እየ። ዕድመ ብምድፋእን ብዝተፈላለየ ሓደጋታትን ካልኦት ክፍለ ኣካላትና ከም ዝዳኸሙ፣ ናይ ኣእምሮና ብቕዓት እውን እንተዘይተጠንቀቕናሎም እንዳተሓቱ እዮም ዝመጹ። ብርግጽ ብዙሓት ሰባት ደጋዊ ትርኢቶም ማለት ክብደት ምውሳኽ፣ ምዕጣር ቆርበት፣ ምጽዕዳው ጨጉሪ ዝኣመሰሉ ነገራት እኮ ዘጨንቖም እንተኾኑ፣ ቅድሚትን ልዕሊ ኩሉን ግና ጥዕና ኣእምሮ ቀዳምነት ክወሃብ ኣለዎ። ምኽንያቱ ድማ ንነፍሲ ወከፍ ናይ ኣካላትና ክፍሊ ብቕዓት ኣብ ጥዕና ኣእምሮና ዝተመርኮሰ ስለ ዝኾነ እዩ። እምበኣር ናይ ኣእምሮና ብቕዓት ክልዕልን ክትሕትን ዝተፈላለዩ ምኽንያታት እኳ እንተለዉ፣ እቶም ንምገቦም መግብታት ድማ ናይ ምዝካርን ምሕሳብን ዓቕምና ዘለዎ ግደ ልዑል ምዃኑ ዝተገብሩ ተደጋገምቲ መጽናዕትታት ይሕብሩ። ኣብ ናይ ኣእምሮ ህጻናት ቅልጡፍ ዕቤት ከርእዩ ዝተፈላለዩ መግብታት ዘለዎም ግደ ብጣዕሚ ልዑል ምዃኑ እዩ ዝፍለጥ። ብዝኾነ ሓንጎልና ካብ ዝኾነ ሃስያ ዝከላኸሉን ናይ ምዝካርን ምሕሳብን ዓቕምና ዘዕብዩ 10 መግብታትን መስተታትን ክሕብረኩም እየ፣ ምሳይ ጽንሑ። ብ10ይ ክጅምር። ህሩድ ኣብ መብዛሕቶም ቀዳሞት ስልጣነታት ዝርቋሕን ብዙሕ ዘመናት ዘቕጸሮ እኳ እንተኾነ፣ ሕጂ ሕጂ ግን ብፍሉይ ግዳሰ ናይ ሕክምና ተመራመርቲ እንዳሰሓቦም መጺኡ ኣሎ። ምኽንያቱ ድማ ንቆርበት፣ ንዓይኒ፣ ንልብን ብዘለዎ ጥቕሚ፣ ብተወሳኺ ኣብ ናይ ኣእምሮ ጥዕና ዝጻወቶ ግደ ዓቢ እዩ። ህሩድ ኣብ ውሽጡ ብጣዕሚ ጠቓሚ ዝኾነ ከርኪዮሚን ዝተባህለ ንጥረ ነገር ዝሓዘ ክኸውን እንከሎ፣ ብተደጋጋሚ መጽናዕትታት ከም ዘረጋገጽዎ፣ እዚ ከርኪሚን ዝተባህለ ንጥረ ነገር ንናይ ኣእምሮና ዋህዮታት ብምምጋብ ጥዑያትን ንቑሓትን ክኾኑ የኽእሎም። ከርኪሚን ንናይ ሓንጎልና ዋህዮታት ዝዕኑ ሕብጠት ዝከላኸል ኣንቲኦክሲዳንት ክኸውን እንከሎ፣ ንናይ ሓንጎልና ጥዕና ንምሕላው ወሳኒ እዩ። እዚ ንጥረ ነገር ካብ ናይ ምዝካር ዓቕምና ምምሕያሽ ሓሊፉ፣ ኣልዛይመር ዝተባህለ ናይ ምርሳዕ ሕማም ናይ ምቅላዕ ዕድልና የውሕዶ እዩ። ብተወሳኺ ድማ ንቐጨውጨው ንቃላዕ እንተኾይንና፣ ምስ ጸባ ኣፍሊሕና ምስ እንሰትዮ ይጠቕመና እዩ። ኣቐዲምና ከም ዝጠቐስናዮ፣ ኣብ ህሩድ ዝርከብ ከርኪሚን ዝተባህለ ንጥረ ነገር ናይ ሲራቶንን ዶፕሚንን ሆርሞናት ዓቐን ከም ዝውስኽ ብምግባር፣ ካብ ዝወርደና ሕማቕ ስምዒት ከም ንገላገል ይሕግዘና። ስለዚ መግቢ ከነዳሉ ከለና ህሩድ ዘይምርሳዕ። ካብ ምጥዓምን ሕብርን ምቕያርን ሓሊፉ ንጥዕናና እውን ጠቓሚ እዩ። ታሽዓይ፣ ብሮኮሊ። ብሮኮሊ ብኣንቲኦክሲዳንት ዝሃብተመ ብምዃኑ፣ ንዕቤት ሓንጎል ብጣዕሚ ጠቐምቲ ካብ ዝኾኑ መግብታት እውን ኣብ ቅድሚት ተሰሪዑ ኣሎ። ካብ ኣንቲኦክሲዳንት ብተወሳኺ ልዑል ናይ ቫይታሚን K ትሕዝቶ ኣለዎ። ኣብ መዓልቲ ካብ ዘድልዩና ናይ ቫይታሚን K ዓቐን ብቐሊሉ 100% ዝኸውን ካብ 160 ግራም ብሮኮሊ ክንረኽቦ ንኽእል። ቫይታሚን K ንናይ ሓንጎልና ዋህዮታት ብጣዕሚ ኣድላይ ክኸውን እንከሎ፣ ተደጋጋሚ መጽናዕቲ ከም ዘረጋገጽዎ እውን፣ ቫይታሚን K ብእኹል ዓቐን ዝወስዱ ሰባት ብዕድመ ዝደፍኡ ምስ መሳትኦም ክነጻጸሩ ከለዉ ድማ፣ ብዕጽፍታት ናይ ምዝካርን ምስትውዓልን ዓቕሞም ዓቢ ይኸውን። ሻምናይ፣ ኣራንሺ እዩ። ንናይ ሓንጎልና ዋህዮታትን ዕቤት ንናይ ኣእምሮና ብቕዓት ምጉዳል ከየጓጥምን፣ ከምኡ ድማ ንሓፈሻዊ ኩነታት ጥዕናና ኣብ መዓልቲ ካብ 65 ክሳብ 90 ሚሊ ግራም ዝኸውን ቫይታሚን C ምርካብ ኣድላይ እዩ። ነዚ ድማ ካብ ኣራንሺ ዝሓሸ ቀሊል ኣማራጺ ምድላይ ኣሸጋሪ እዩ። ካብ ሓደ ማእከላይ ዓቐን ዘለዎ ኣራንሺ ኣብ መዓልቲ ዘድልየኩም ቫይታሚን C ክትረኽቡ ከም ትኽእሉ፣ ልዑል ናይ ቫይታሚን C ዓቐን ድማ ምስ ትኩርነትን ምስትውዓልን ብቕልጡፍ ውሳኔታት ናይ ምሕላፍ ብዝተተሓሓዘ ቀጥታ ኣወንታዊ ዝኾነ ተጽዕኖ ከም ዘሕድር እኹላት መጽናዕትታት ሓቢሮም እዮም። ብፍላይ ድማ ዕድመ እንዳወሰኽና ብዝኸድና መጠን ኣብ ናይ ሓንጎልና ዋህዮታት ንዝበጽሕ ማህሰይቲ ንምጉዳልን ናይ ኣእምሮና ብቕዓት ምድኻምን ንምክልኻል ንወስዶ ናይ ቫይታሚን C ዓቐን እናዓበየ ክኸይድ ኣለዎ። ሻብዓይ፣ ዓሳ። ዓሳ ብትሕዝቶ ኦሜጋ 3 ፋቲ ኣሲድ ዝሃብተመ ብጣዕሚ ጠቓሚ ምግቢ እዩ። ብፍላይ ድማ ናይ ሳርዲንን ሳልሞንን ዓሳታት ብልዑል ናይ ኦሜጋ 3 ትሕዝቶኦም ተጠቀስቲ እዮም። 60% ክፋል ናይ ሓንጎልና ሰብሒ እዩ። ካብኡ ፍርቁ ዝኸውን ትሕዝቶኡ ድማ ናይ ኦሜጋ 3 ዓይነት እዩ። ኦሜጋ 3 ኣእምሮ ስርሑ ብምሉእ ብቕዓት ንኽሰርሕን ሓደሽቲ ነገራት ንኽፈልጥን ንኽዝክርን እዩ ዝገብሮ። ብተወሳኺ እውን ዕድመ ብምድፋእ ንዝፍጠር ናይ ብቕዓት ኣእምሮ ምውራድ ንምድንጓይ የኽእል። ኣብዚ ቀረባ ግዜ ብዝተገበረ መጽናዕቲ ናይ ኦሜጋ 3 ትሕዝቶኦም ልዑል ዝኾኑ ሰባት ናብ ሓንጎሎም ዝኸይድ ናይ ደም ፍሰት ከም ዝውስኽ ተፈሊጡ ኣሎ። ስለዚ ኦሜጋ 3 ኣቐድም ኣቢልና ከም ዝጠቐስናዮ ካብ ሳርዲን፣ ሳልሞን፣ ቱና፣ ማክሪልን ዝኣመሰሉ ካብ ናይ ዓሳ ዘርእታት ምርካብ ዝከኣል ክኸውን እንከሎ፣ ብተወሳኺ ካብ እንጣጢዕን ሶያን ቢን ወይ ከኣ ፍሩይ ዓተር ክንረክብ ንኽእል። ሻድሻይ ቀጠልያ ሻሂ እዩ። ቀጠልያ ሻሂ ወይ ግሪን ቲ ናይ ሓንጎልና ፐርፎርማንስ ንቑሕ ንምዃን ናይ ምዝካር ክእለትን ብቕዓትን ይውስኸሉ እዩ። ነዚኦም ነገራት ንምግባር ዘኽእሎ ድማ ኣብ ውሽጡ ብዝሓዞ ኤል-ቲያኒን ብዝተባህለ ኣሚኖ ኣሲድ ክኸውን እንከሎ፣ እዚ ኣሚኖ ኣሲድ እዚ ናይ ደምን ሓንጎልን ዶብ ጥሒሱ ብምሕላፍ ትኹረት ናይ ምስትውዓል ዓቕምና ከም ዝውስኹ ይገብሩ። እዚ ጥራይ ዘይኮነ ድማ ኣብ ግሪን ቲ ዝርከቡ ኣንቲኦክሲዳንት ናይ ኣእምሮና ምድካምን ሕማም ኣልዛይመር ምቅላዕና እውን ብልዑል መጠን እዩ ዝንኪ። ሓምሻይ ቤሪታት እዩ። እምበኣር ከም ዝፍለጥ ሓደ ሓደ ቃላት ናብ ትግርኛ ምትርጓሙ ዘደናግር ስለ ዝኾነ ቤሪታት ምባል መሪጸ ኣለኹ። ኣብ ሃገርና ከም ንፈልጦ ስትሮቤሪ ንብሎ ቀይሕ ፍረ ፍሉጥ እኳ ተዘይኮነ፣ ኣብ ካልኦት ሃገራት ግን ስትሮቤሪ፣ ብሉቤሪ፣ ብላክቤሪን ዝኣመሰሉ ፍረታት ንኣእምሮና ብጣዕሚ ጠቐምቲ መግብታት እዮም። ኣብ ትሕዝቶኦም ካፌክ ኣሲድ፣ ኣንቶሲን፣ ኬችንን ኬውሶቲንን ዝበሃሉ ኣርባዕተ ኣንቲኦክሲዳንት ቀመማት ዝሓዙ ክኸውን እንከለዉ፣ ንሳቶም ድማ ናይ ኦክሲደቲቭ ጸቕጢ ንብሎ ናይ ጸቕጢ መጠንን ንዕኡ ስዒቡ ዝመጽእ ናይ ዋህዮታት ሕብጠትን ምጉዳል ይሕግዝ። መጽናዕትታት ከም ዘረጋገጽዎ ድማ፣ እዞም ኣርባዕተ ውሁዳት ኣብ ማእከል ናይ ሓንጎልና ዋህዮታት ሓድሽ መስመር ብምዝርጋሕ፣ ዝሓሸን ቅልጡፍን ናይ ምንባብ ክእለት ከም ዝፈጥር ይገብሩ። ንሱ ጥራይ ዘይኮነ ድማ፣ ምስ ዕቤት ዝመጽእን ንናይ ሓንጎል ቅልጣፈ ዘዳኽም ሕማም ብምክልኻል፣ ናይ ምዝካር ክእለትና ንኸይትሕት ይከላኸል። ራብዓይ፣ ኣቨካዶ። ብኣንሳቹሬትድ ፋት ዝሃብተመ ዝኾነ ኣቨካዶ፣ ካልእ ንናይ ኣእምሮና ብቕዓት ብምውሳኽ ብጣዕሚ ጠቓሚ ዝኾነ መግቢ እዩ። ከም ዝፍለጥ፣ ልዑል ጸቕጢ ደም ንሓንጎል ይጎድኦ እዩ። ኣብ ውሽጢ ኣቨካዶ ዝርከብ ጠቓሚ ዓይነት ስብሒ ድማ ንልዑል ጸቕጢ ደም ብምውሓድ ኣብ ኣእምሮና ዝፍጠር ጸቕጢ የቕልሎ እዩ። ከምኡ ድማ ንናይ ኣእምሮና ብቕዓት ንኸይወርድ ድማ ይከላኸለልና እዩ። ብተወሳኺ ኣቨካዶ ጥራይ ዘይኮነ ካልኦት ብኣንሳቹሬትድ ፋት ዝሃብተሙ መግብታት ኩሎም ንናይ ኣእምሮና ጥዕና ዕቤት ብጣዕሚ ጠቐምቲ እዮም። ካብኣቶም ድማ ኣልመንድ፣ ፉል፣ ሶያቢን፣ እንጣጢዕን ካልኦትን እዮም። ሳልሳይ፣ ዳርክ ቾኮሌት። ቅድሚ ሕጂ ዳርክ ቾኮሌት ዘለዎ ጥዕናዊ ጠቕሚ ሰሚዕኩም ክትኮኑ ትኽእሉ ኢኹም። እምበኣር ዳርክ ቾኮሌት ካብ ዝህቦ ጥዕናዊ ጠቕምታት ኣእምሮና ካብ ምእራግን ጸቕጥን ንምክልኻል ሓደ እዩ። ኣብ ውሽጢ ዳርክ ቾኮሌት ዝርከብ ካካው ፍላቮኖይድ ዝበሃል ኣንቲኦክሲዳንት ዝሓዘ ክኸውን እንከሎ፣ እዚ ድማ ሓንጎልና ካብ ዝተፈላለዩ ሕማማት ምክልኻልን ሓደሽቲ ነገራት ብቕልጡፍ ምምሃርን ብቕዓት ንምጥራይ ዓቕሚ ይህቦ። ከምኡ ድማ ዳርክ ቾኮሌት ናይ ጭንቀትን ወጥርን ስምዒት ካብ ምእላይን ሓሊፉ ናይ ምርሳዕ ጸገም ንምክልኻል ብጣዕሚ ኣድላዪ ከም ዝኾነ ብዙሓት መጽናዕትታት ይሕብሩ። ካልኣይ፣ እንቃቑሖ። ብፍላይ ንናይ ቆልዑ ኣእምሮ ዕቤት ዘለዎ ጥቕሚ ብጣዕሚ ዓቢ እዩ። እንቃቑሖ B6ን B12ን ብፎሊክ ኣሲድን ዝሃብተመ ክኸውን እንከሎ፣ እዞም ቀመማት እዚኦም ድማ ንናይ ሓንጎልና ምምህማንን ምድካምን እዮም ዝከላኸሉልና። ብተወሳኺ እንቃቑሖ ስምዒትን ናይ ምዝካር ዓቕምናን ዝቆጻጸር ናይ ኣእምሮና ክፋል ብጣዕሚ ኣድለይቲ ቀመማት ዝሓዘ መግቢ እዩ። ብፍላይ ድማ ኣብ እንቃቑሖ ኣስካል ውሽጢ ዝርከብ ኮሊን ዝተባህለ ቀመም ንኣእምሮና ቅልጡፍ ዕቤት ምሃብን ንኽንመሃርን ንዝተምሃርናዮ ሓድሽ ነገርን ዘይምርሳዕን ብቕዓት ከም ዝህልወና ይገብረና። ከምኡ ድማ ኣብ ግዜ ዕቤት ናይዚ ኮሊን ዝተባህለ ቀመም እናጎደለ ስለ ዝኸይድ፣ ንዕኡ ንምትካእ እኹል እንቃቑሖ ብምብላዕ ናይ ምዝካር ዓቕምና ንኸይጎድል ይከኣል። ቀዳማይ፣ ቡን። ቡን ንዝሰትዩ ሰባት ኣእምሮኦም ብምንቕቓሕን ትኹረት ንኽገብሩን ዝህቦ ጥቕሚ ፍሉጥ እዩ። ኣብ ቡን ዝርከብ ካፌይን ኣብ ናይ ሰብ ሓንጎል ውሽጢ ዝርከብ ኣዶነሲን ዝበሃል ናይ ድቃስ ስምዒት ዝገብረልና ቀመም ብምዕጋት ንቑሓት ኮይንና ከም እንጸንሕ ይገብረና። ይኹን እምበር ካብ ምንቕቓሕ ሓሊፉ ኣእምሮና ንሓበሬታታት ፕሮሰስ መስርሑ ከም ዝዓቢ ከም ዝገብር ብዙሓት መጽናዕትታት ኣረጋጊጾም ኣለዉ። በዞም መጽናዕቲ መሰረት ቡን ኣእምሮ ንዝተሓላለኹ መስርሓት ብብቕዓት ንምስራሕ ብሓደ ግዜ ድማ ብዙሓት ሓበሬታታት ናይ ምፍጻም ብቕዓት ከም ዘዕቢ ይገብር። ብተወሳኺ ድማ ብተደጋጋሚ ከም ዝገለጽናዮ ብውን ምስ ዕድመ ምውሳኽ ዝመጽእ ናይ ምሕሳብን ምዝካርን ዓቕሚ ምድካም፣ ወቕዕን ፓርኪንሰንስን ኣልዛይመርን ዝኣመሰሉ ሕማማት ምክልኻል ይሕግዝ። እምበኣር ክቡራት ተኸታተልቲ መደበይ፣ ንሎሚ ሒዘ ዝመጻኹ መሃሪ መደብ እዚ ይመስል ነይሩ። ገለ ነገር ተማሂርኩም ክትኮኑ ተስፋ ይገብር። ከቕርበልኩም ትደልይዎ ነገር እንተሎ ኣብ ታሕቲ ጸሓፉለይ። ክሳብ መወዳእታ ስለ ዝተኸታተልኩምኒ ብልበይ ዘመስግን። ክሳብ ኣብታ ትመጽእ ቪድዮ ንራኸብ። ሰላም ቀንዩ።